በቲ ፈይስ ገይረ፣ በኢሞ ገይረ፣ ብመሰንጀር ገይረ፣ ቫይበር እሞ ገይረ፣ በቲ ኢሞ ገይረ፣ ሰዲደልኪ ወረ፣ በጺሑ ዶ ኾነ፣ በጺሑ ዶ ኾነ፣ ብፌስቡክ ገይረ፣ ኣብጺሐልኪ ወረ፣ ብመሰንጀር ገይረ፣ ሰዲደልኪ ወረ፣ ኢሞ ቫይበር ገይረ፣ ሰዲደልኪ ነይረ፣ በቲ ስናፕቻት እውን ሰዲደልኪ ነይረ፣ ኣውቶቡሰይ ገይረ፣ ሰዲደልኪ እየ ወረ፣ ሰዲደ። ሆባ! ደጊመ ደጋጊመ ዮሃና እንቋዕ ናብ መበል 31 በዓል ናጽነትና ኣብቅዓና እንዳበልና፣ እዚ ትዕዘብዎ ዘለኹም ብሩኽ ቲቪ እዩ። ኣብ ብሩኽ ቲቪ ዝተፈላለዩ ስነ ጥበባውያን እንዳዓደምና ብሩኽ ሾው ዝብል ፕሮግራም ኢና ነካይድ ዘለና። ከምዚ ቀዲመ ክገልጾ ዝጸናሕኩ ብምኽንያት በዓል ናጽነት 24 ጉንበት ኢና ነካይዶ ዘለና። ሕጂ ድማ ከም መቐጸልታ እዚ ፕሮግራምና ዓባይ ፍትውቲ ዝኾነ ስነ ጥበባዊት እየ ሒዘ መጺአ ዘለኹ፣ ጽገ ተኽለሰንበት። ጽጌ፣ ደሓን ዶ? ደሓን ዶ ዮናታን? ከመይ ኣለና? ከመይ ኣለኻ? ሰላም ዲኹ ኩሉ? እግዚኣብሔር ይመስገን። ግርም፣ ጽቡቕ። መጀመርያ ዮሃና እንቋዕ ኣብቅዓና። ኣሜን፣ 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 ዛፈለ፣ ኣሜን፣ ኣሜን። Thank you። ሕራይ፣ ከም መበገሲ ዕላልና ክኸውን፣ ናጽነት ከመይ እያ ንዓኺ? እንታይ ጦብላሕታ ኣለዋ እስከ ዕልልኒ። ናጽነት እፎይታ፣ ሩፍታ፣ ቅሳነት፣ ብርሃን፣ ኩሉ። ኩሉ። ናጽነት ኩሉ እያ። ናይ ብሓቂ። እወ፣ ኔርክዮ ከኣ እቲ ኣብ ሜዳ ኮይንካ ዝነበረ ገልጠምጠም፣ እቲ ኢንዳስትሪ ናይ ስነ ጥበብ ዝበሃል እውን ካብቶም ዓቢ ኣበርክቶ ዘለዎም ስነ ጥበባውያን ሓንቲ ኢኺ። ከመይ ነይሩ እቲ ኣጀማምራ ናይቲ ስነ ጥበብ ኣብኡ? ሜዳናሲ እወ። ዓቢ፣ በቃ እታ ሳሕልሲ ሃገር እያ ነይራ እንተበልኩኻስ ንዓይ ኣይተጋነነን። ሃገር እያ ንዓና። ምኽንያቱ ኩሉ ነገር እቲ ሃገር ከማልኦ ዝኽእል ነገር እቲ ውድብ የማልኦ ነይሩ ማለት እዩ። ምስኡ ዓቢ ዩኒቨርሲቲ እዩ እንተበልክዎ ከማን ኣይጋነንኩን። ምኽንያቱ ኩሉ ኣብኡ ዝፈረየ ሞያዊ ጥራይ ስነ ጥበበኛ ዘይኮነ ዋላ እቲ ካልእ ሞያዊ ነቲ ውድብ ከገልግል ኢሉ ዝተመዘዘ ብምሉእ ዩኒቨርሲቲ፣ ኣብ ዩኒቨርሲቲ ከም ዝነበረ ኢና ንወስዶ ንሕና። ካብኡ ስለ ዝበቆልና ሕጂ ህዝባዊ ግንባር ሓደ ኢሉ እዩ ጀሚሩ። በቲ ውሑድ መሳርሒታቶም ቀደም ቅድሜና ዝነበሩ ኣባላት ባህሊ ደሓር እንዳቐጸለ፣ እንዳቐጸለ ንዝኾነ ይኹን ነገር ጎስጓሲ ስለ ዝኾነ ባህሊ ኸኣ፣ ንዝተሓተተ ነገር ቀዳምነት እንዳተዋህቦ፣ ምኽንያቱ ዕላምኡ ክወቅዕ እንተኾይኑ ዝገደፈ ገዲፉ ክገብር ኣለዎ ማለት እዩ። እሱ ስለ ዝኾነ እቲ ተጋዳላይ ኣብቲ ስነ ጥበብ ዝነበረ ከማን ክጋደል ኢሉ እዩ ወፂኡ፣ ኣባል ህዝባዊ ሰራዊት እዩ፣ ወላ ሓንቲ ፍልልይ የብሉን። ግን ኣብ ስነ ጥበብ ምስ ኣተወ ኸኣ ሓላፍነትካ እዩ፣ ግቡእካ እዩ እንድሕር ተባሂልካ ሲክሚክ የለን፣ ትዛረቦ ነገር ስለ ዘየለ፣ ስለዚ ኩሉ ብትግሃት እዩ ትሰርሕ ነይሩ ማለት እዩ። ብትግሃት ስለ ዝስራሕ ከኣ ኣብ ዓወት ትበጽሕ። ናይ ብሓቂ። እወ፣ እውን ክሓስቦ ከለኹ ዋላ እቲ ናይ ስነ ጥበብ ናይ ኣብ ሜዳ ዝነበረ ስነ ጥበብ፣ ስነ ጥበባዊ ስራሓትሲ ሕጂ ተመሊሰ ክሪኦ ከለኹስ እንታይ እቲ ፍሉይነቱ፣ ኳሊቱ እብል ነይረ እሞ፣ ንሱ እዩ ትጥምቶ ነገር የብልካ። እወ። ንገንዘብ ኢልካ ኣይኮንካን ትሰርሕ ዘለኻ፣ ንገለ ኣይኮነን፣ ንሃገር እዩ፣ ወኒ ኣሎ፣ ብኸምኡ ከዓ ዝበለጸ ከዓ ኮን ዕላማ። እሱ ጥራይ ዘይኮነ ሕጂ ምስዚ ናይ ሕጂ ወዳዲርካ ክትዛረብ እንድሕር ኮንካ ብመሰረቱ ርክብ ዝበሃል የብሉን። ምኽንያቱ ሕጂ ኣብ ቢዝነስ ዓለም ኣትዩ ሰብ ንገንዘብ ስንዕ ሎም ተሰሪሓ ጽባሕ ትኣቱ፣ ሎም ተሰሪሓ ጽባሕ እያ ትኸይድ ነው። ናይ ሜዳና ስራሕ ግን ሓደ ዝተዋህበካ ስራሕ እሱ እዩ። ኣነ እንድሕር ስነ ጥበባዊት ኮይነ፣ ደራፊት ተዋሳኢት እንተኾይነ እሱ ጥራይ ስራሐይ። ካልእ ስራሕ የብለይን። ዕላማ ኣለኒ፣ ክወቕዖ ዝደለኹ ሽቶ ኣሎ። ተረዲእካኒ? እቲ ውድብ ክዕወት ተኾይኑ ኣነ ክሰርሕ ኣለኒ ዝተዋህበኒ ስራሕ ሒዘ ማለት እዩ። ስለዚ ብዙሕ ሓንጎል ዝፈሰሶ እዩ። ብዙሓት ክኢላታት ነይሮሞ፣ ብዙሓት ፈላጣት ነይሮሞ። ሕጂ ናይ ኩልኻ ሓንጎል ተኣኪቡ ብሱል ዝኾነ ነገር ኢኻ ክስታይ ትገብር። ሕራይ ጽቡቕ። ነይሩ ድዩ እቲ መንቋሕቋሕታ ቅድሚ ንሜዳ ምውጻእኺ ገለ ናይ ጥበብ፣ ናይ ስነ ጥበብ ነይርኪ ድዩ ወላስ ኣብኡ እዩ ዝጅምር ዘሎ? ኣነ ክጅምር ከለኹ እኳ ከም ሓቂ ዳርጋ መንቋሕቋሕተይ ካብ ንእሽተይ ኣይርድኣንን እዩ። ስነ ጥበባዊት ክኸውን ኢለ ኣይኮን ግን ገይረዮ። እቲ ተውህቦ ተበገሰ ግን፣ ከም ድምፃዊት ብፍላይ ካብ ቤተ ክርስቲያናት ኣትሒዘ እየ ድብገስ። ዘማሪት እየ። ዘማሪት። ስቲል ሕጂ ከማን ኣምላኽ ተሓጊዙ ንኽዝምር ጥራይ ይደሊ። ገና ይናፍቖ፣ ይናፍቖ። ሕጂ እቲ ኣበጋግሳይ ግን ሜዳ ደይኮነ፣ ካብ ንእሽተይ ኣትሒዘ ኣብ ቤተ ክርስቲያናት፣ ብፍላይ ከዓ ሳልሳይ ማሕበር ቅዱስ ፍራንቸስኮ፣ ቁምስና መድኃኔ ዓለም ማለት እዩ፣ ገጀረት፣ ኣብኡ ዓብየ ኣነ። ካብ ንእሽተይ ኣትሒዘ እየ ዘማሪት ነይረ። ስለዚ በዚ ዝቐጸለ ሕጂ እቲ ናይ ድምፂ ተመክሮ ነይሩኒ፣ ይፈልጦ፣ መሳርሒታት ሙዚቃ ፈልጥ፣ እንታይ ኣደማምፃ ድምፂ ፈልጥ፣ ኩሉ ነገር ፈሊጠ ወፅየ። ኣብ ሜዳ ምስ ኣተኹ ከዓ እንደገና ከዓ ነቲ ድራማታትን፣ ወላ ድራማ ከማን ኣብ ገጀረት እየ ጀሚረዮ። ገና ንእሽተይ ከለኹ እየ ጀሚረዮ። ኣይርድኣንን እዩ ግን ናበይ ገፀ ይጓዓዝ ኣለኹስ፣ ምቐፀልኮ ድዩ ኣይምቐፀልኮን ኣስመራ ነይረ ተትኾን ኣይምፈለጥኩን። ሜዳ ምስ ከድኩ ግን ብኸምኡ ምስ ተመደብኩ ዝያዳ ነቲ ስራሕ ጠሊቐ ፈሊጠዮ። ምስቲ ተውህቦ ዘለካ ድምፂ ክትጥቀመሉ ኣለካ፣ ተዋሳኣይ ተኾንካ ዘለካ ዓቕሚ ክትጥቀመሉ ኣለካ። ብኸምኡ መሰረት ከዓ እንዳዓበኹ እንዳዓበኹ ኣብ ደረጃ እዚ በፂሐ ማለት እዩ። ብጣዕሚ ፅቡቕ። እታ ቀዳመይቲ ስነ ጥበባዊ ስራሕ እንታይ ነይራ ሽዑ? ወይ መጀመርያ ድረኤኪ ደሎ መን እዩ ከምዚ? እዋይ፣ መጀመርያ ዝደረፍክዋ ደርፊ ሓበን ናይ ብሄራት ሃገርና ትብል ነይራትኒ። ኣብ ድፋዕ እዩ። ካብ ድፋዕ እዩ ጀሚረ ኣነ ኣብ ሜዳ ከለና። ኦኬ። ኣብ ሓይልታት ድፋዕ ትድይብ፣ ድፋዕ ሓዲርካ ናይ ምሸት ኣብታ ሩባ ትወርድ፣ ፕሮቫ ግብር ውዒልካ ከዓ እንደገና ምሸት ከዓ ድፋዕ ከዓ ትድይብ። ካልእ ፋሲሊቲ የለን። ብክልተ ክራርን ከበሮን ኢና ነጣቕዕ። ስቴጅና በተን ኣንሶላና ኣብ ዕጥቅና። እታ ኣንሶላናስ ትፈልጦ ኢኹም፣ መንፀፍና እያ፣ መግነዚትና እያ፣ ኩሉ ነገር እያ ንተጋዳላይ። ስቴጅ ከዓ ንሰርሓላ፣ መጋረጃ ከዓ ንገብራ መሲና፣ ኣውሪድና ከዓ ንኽደና። ከምኣ እንዳገበርና፣ ከምኣ እንዳገበርና፣ ግን ከምዚ ክብለካ ከለኹ እቲ ክጅምር ከሎ 79 ክዕብዮ ነይሮም እንዲዮም፣ 77 ቅድሚኡ 76 ነይሮም እንዲዮም ኣባላት ባህሊ ዓበይቲ። ድሓር ግን ኣፀቢቑ ኣጥቢቑ ክሕዞ ዝጀመረ እቲ ውድብ ካብ 79 ንንዮ፣ ካብ ድፋዓት፣ ካብ ሓይልታት፣ ካብ በጠሎንታት፣ ካብ ብርጌዳት እንዳዋፀ፣ እንዳሰፍሐ እንዳሰፍሐ በብግንባሩ ኣስፊሕዎ ማለት እዩ እቲ ውድብ። ሕጂ እንዳዓበየ እንዳዓበየ እንዳኸደ ኣብቲ ካልእ ባህልታት ክትመፅእ ከለኻ ኩሉ ፋሲሊቲ ትረክብ ኢኻ። ኩሉ ነገር ኣሎ፣ መሳርሒ ሙዚቃ ኣሎ፣ ዝጎድል ነገር ስፈታ የለን፣ የለን፣ የለን። ዓበይቲ መማህራን ኣለውና፣ ዓበይቲ ደረስቲ ኣለውና። ኮታስ ፈላጣት ዝተሓወስዎ ስራሕ ስለ ዝኾነ ወላ ሓንቲ ይጎድለካን። ከከም ዕድሜኻ ኢኻ ትኸይድ ደረጃታትካ። ብጣዕሚ ፅቡቕ። ዳሕራይ ሽዑኡ እቲ ብዝሒ ስነ ጥበባዊ ስራሓት ክውሕድ ጀሚሩ ማለት እዩ። መሳርሒ ሙዚቃ ትፃወቲ ዲኺ? መሳርሒ ሙዚቃ እፃወት ነይረ። እንታይ ትፃወቲ ነይርኪ? ኣነ ድራመር እየ። ድራመር እየ። ድራም እየ ዝፃወት። ደስ በለትኒ። ምስ መን ኢና፣ ረሲዐ ኣለኹ ሕጂ። ኮፍ ኢልና ነዕልል ነርናስ ሞባይል ኣውፂኡ ሲ ኣብ ናይ ኩዋ ትሬን እንዳገበሩ ከለዉ ረኣያ ኢልንስ ርኢ እታ ካሜራ ዳዘረት ዳዘረት መፅያስ ጥውይ ተበላስ ፅገ ላይፍ ድራም። ባርኖባስ እዩ ድኾን? ባርኖባስ ይርኢ። ባርኖባስ እዩ ድኾን? ሓደ ካብቶም ደሰንበደ፣ ሓደ ደሰንበድኮ ባርኖባስ እዩ። ባርኖባስ መብራህቱ። ኣበይ ክኢልክያ? ኣብ ሜዳ ተማሂረ። ኣብ ሜዳ እዩ? ብወግዒ ተማሂረ። ካብ ብርጌድ ኣትሒዘ መሃር ነይረ። እቲ ኢደይ ፍቱሕ ምስ ጸንሐ ኸኣ እንደገና ናይ 4 ወርሒ ኮርስ ኣብ ቤት ትምህርቲ ሰውራ ዓራርብ ኬድና ከኣኒ ብስነ ስርዓት ተማሂረ። ብኖታ ተማሂረ ሽዑ። ሕጂ እቲ ኖታ ይዝከር ምናልባት። እቲ ናይ ኢድን ናይ እግርን ምፍታሕ ገለ ግን ኣይርስዖን እየ። ምስ ኣተና ናጽነት እየ ዝያዳ ሰሪሐላ። ማለተይሲ እንድሕር ካባኻ ቁሩብ ብዓቕሚ ልዕል ዝበሉ ኣለዉ ኮይኖም ናብቲ ካልእ ስራሓት ከኣ ኢኻ ትዓምም። ኣይትግደሰሉን፣ ኣይትግደሰሉን ከማን ደይኮነሲ ብዝሒ ኣለና፣ ብዝሒ ዓቕሚ ኣለና። ሕጂ በዓል ወዲ ሻውል ነጸረኣብ ገለ ገለ ከለዉስ ኣነ ክሃርም ገለ ኢለስ ኣይሓስብን እየ ኣብቲ እዋን እቲ። ተናእሶ ከማን ነብስኻ። ግን ተማሂረ፣ ተማሂረ፣ ብኖታ ተማሂረ። ኣስመራ ምስ መጻና ድሕሪ ናጽነት ሹሻን ባንድ ዝበሃላ ናይ ሸሞንተ ኣዋልድ ባንድ ቆይማ። ኣነ ከም ደራፊትን ተዋሳኢትን ድራመርን ሰለስተ ስራሕ ሒዘ፣ ኣሜሪካ ብምሉኡ ሓደ 7 ወርሒ ቱር ጌርና። ኣፍሪቃ ሓደ ኣርባዕተ ሃገራት ገለመታት ዜረ። በቃ ከም ድራመርሲ ስርሐይ ነይሩ ማለት እዩ። ላይፍ ድራም ንጻወት ነርና። ደይብኪ ንመድረኽሲ ላይፍ ድራም ወይለከ ሩሎ እምበር። ብጣዕሚ ጽቡቕ። ከም በዓል ጸዳ። ሓንቲ ክነግረካ ግን ንእሽተይ ከለኹ ዘማሪት ናይ ሳን ፍራንቸስኮ ከለኹ ተዋስኦታት ነርኢ ነርና። ደርፍታት ከዓ ሕውስ ነብለሉ ቁሩብ ናይ ነገር ንኣሽቱ እምበር መዛሙር ጥራይ ኢና ክንገብር ዝግብኣና። ሕጂ ኣብዚ እንዳ ሶራ ገለ ክንጻወት ከለና መን ይሕግዙና? ሽዑ ኣነ ጫዳ ብቆልዓ እየ ዝፈልጦ። መንግስተ ሰማይ ተዋርሶ እዚ ጫዳ ተዋሳኣይ። እወ፣ ቆልዓ ከለኹ እየ ዝፈልጦ። ድራመር እየ ከዓ ዝፈልጦ። ሕጂ ኣክነ ናብቲ ካልእ መሳርሒ ሙዚቃ ዝርኢ እሶም ክሕግዙና ከለዉ ንጫዳ ጥራይ ርኢ ደስ ዝብለኒ። ምክንያቱ ከመይ ገይሩ እግሩ ንበይኑ ኢዱ ንበይኑ ገለ በበይነን እየን ኖ፣ ኩለን በበይነን እየን ሃርማ። ክልተ እግርኻ በይነን ሃርማ፣ ክልተ ኢድካ በይነን እየን ሃርማ። ከመይ ገይሩ ሜዳ ምስ ከድኩ ግን ምስ ሓዝክዋ እታ ዝቐለለት ሙዚቃ መሳርሒት ሙዚቃ ንዓይ እሳ ማለት እዩ። ካልኣይ ነገር ህርመት ከበሮ እፈልጥ እየ። ናይ ኢድ ከበሮ ብጣዕሚ እየ ዝፈቱ። ብጣዕሚ እየ ዝፈቱ። ብጣዕሚ ከዓ ተጉሄኒ። ብዛዕባ ከበሮ ምጥፋኣ ከዓ ተጉሄኒ። እንዳጠፍአት ምኻዳ ማለት እዩ። እንዳጠፍአት ከይዳ። ሕጂ እቲ ድምፂ እሱ እዩ። ዳሕራይ እቲ ምስ ቦሎኛ ነይሩ መገሻ ዝገሽኩሞ ነይሩ። መዓስ እዩ ዝመፅእ ዘሎ? ምስ ኢሳያስ ፀጋይ እውን፣ ምስ ዓቢ ፀሓፊ ኢሳያስ ፀጋይ እውን ብዙሕ ስራሓት እዮም ሰሪሕኩም። ኣብኡ ድዩ እቲ ሌላ ዝመፅእ ዘሎ? ኣብቲ ናይ ሜዳ ስራሓት? እወ፣ እቲ ናይ ደገ ምኻድና ካብ ሜዳ ኢና ንብገስ። ደገ ክንከይድ ከለና ካብ ሜዳ ኢና ንብገስ። ካብ ሜዳ ተበጊስና ካብ ሜዳስ ደገ ዓዲ ጥልያንና ንሜዳ ክትምለስ። ዋላ ብእግርኹም እተው ተዝብልና ብእግርና ምኣተና ንዓዲ ጥልያን። ኣበይ ኢኹም ትስቀሉ? ኣየር፣ ነፋሪት ማለት? ነፋሪት ሱዳን ከይድና ንስቀል። ፓስፖርትና ገለመለና ኩሉ ሱዳን ዕረ። ካብ ሱዳን ተበጊስና ኢታሊ ንኣቱ፣ ካብ ኢታሊ ኣሜሪካ ዜርና ሓሚሽና ኸዓ ናብታ ሳሕልና ኸዓ ንምለስ። ናብታ ናይ ብሓቂ ኩሉ ነገር ኣለዋ ድበል ብጣዕሚ፣ ብጣዕሚ። ሳሕል ሃገር እያ ነይራ። ምስ ኢሳያስ ፀጋይ ሌላና ግን ካብ ቀደም እዩ ማለተይ ሲ መሳርሕቲ ካብ ንኸውን ካብ 84 ማለት እዩ ኣብ ማእከላይ ባህሊ ምስ ከድኩ። ኢሳያስ ግን እንታይ ዝብለኒ ካብቲ ዝዝክሮ ሓንቲ ኣነ ዋላ ብርጌዳት ኮይነ ዑደት ክገብር ከለኹ ኢሳያስ ከምዚ ብቑዕ ፀሓፋይ ኣይነበረን። ከምቲ ክነግረኒ ከሎ ኣይኣተዎን። ስራሕ ሲ ንክገጥም ድዩ ንገለ ንገለ ሲ ሓያል ደራስስ ኣይነበርኩን ሽዑ እዩ ድብለኒ። ግን ይረኣየኒ ነይሩ ናትኪ ናትክሲ ናብ ገለ ነገር ገጽካ ከም ትቕጽልስ ይረኣየኒ ነይሩ። ካብቲ ትሪኦ ነበርኩ ድራማታት ናይ 23 ከዓ እታ ጉጅለ ንፍዕቲ እያ ነይራ። ባህ ድብለኒ ነገራት ነይሩ። ስለዚ ከምኡ ስለ ዝጸናሕኪ ኩሉ ግዜ ብልበይ ድሕድረኪ ክጽሕፍ ከለኹ እዩ ድብለኒ። ደሓር 84 ኣነ ማእከላይ ባህሊ ምስ ከድኩ መሳርሕቲ ኮይንና ማለት እዩ። ነዊሕ እዋን ተጓዒዝና። ቀጺልና ኣስመራ ኣቲና። ኣብ ኣስመራ ተራኺብና፣ ሰሪሕና፣ ተባኢስና፣ ተዃሪና፣ ኩሉ ነገር ኣሎ። ተረዲእካኒ? ነዊሕ ተፈላለና ምስ ኢሳያስ ክነግረካ ትኣምነኒ እንተኾንካ። ብሓንቲ ነገር፣ ብስራሕ ኢና። ብስራሕ ተባኢስና፣ ተዃሪና፣ ገለ መለ። ደሓር ግን ስነ ጥበብ ኣይፈላልየካን እዩ። ስነ ጥበብ ኣርት ኣይፈላልየካን እዩ ፈጺሙ። ዋላ ተጻሊኡ ዝነበረ ሰብ እዩ ዝተሓቋቆፍ። ምክንያቱ እቲ ሞያ እሱ እዩ። እቲ ባህሪ ናይቲ ሞያ እሳ ጥራይ እታ ጽብቕቲ። ምስ ኢሳያስ ኣብ ሓንቲ ስራሕ ምስ ተራኸብና ሽዑ ኣነ ካብ ስደት መጽየ ሓደ 8 ዓመት ገለ ጥዒመያ ነይረ እታ ስደት ከኣ። ኣበይ ነይርኪ? ጥዕማ ኢለ ከይደ። ኣበይ ናይ ሃገር? ሚላኖ ዓዲ ጥልያን ነይረ። 8 ዓመት ገይረ። ሕጂ ኢሳያስ ከኣ ብድሕሪኡ ንራኸብ ማለት እዩ። ሕጂ ክጽሕፋ ከሎ ኢሳያስ ንንእሽተይ ሓወይ ክንዲ ሓሙተይ ዳርጋ 6 ዓመት ገለ ወሲዳትሉ። ኣብ ጽሑፍ? ጽሑፍ ጥራይ። ከዕርያ ክመልሳ፣ ከዕርያ ከምኡ እዩ ድብለካ። ሕጂ ክጽሕፋ ከለኹ ግን እታ ሰበይቲ ንዓኺ ጥራይ እየ ዝዝክር ገለ እዩ ድብለኒ ነይሩ። ነይራ እንተትኸውን ኣብዚ ዓዲ። ጽገ ነይራ እንተትኸውን ይብል። ዋላ እታ ኣደ ከማን ምስ ወዲ ፈራዳይ ኮይኖም እዮም ሰሪሖማ መስለኒ። ዋላ እታ ኣደ ክጽሕፍ ከሎ ከማን ንዓኺ ዝክር ነይረ እዩ ድብለኒ። ግን ነጭ ኣጋጣሚ ጽቡቕ ንፍዕቲ ተዋሳኢት ኮይና ነጭ ከዓ ቦሎኽ ኢላ ማለት እዩ። ሽዑ ምስ ኢሳያስ ቀጺልና መቸም ጽቡቕ ኬድና። እወ፣ ኣዝዩ ደስ ዘብል እዩ። እቲ ናይ ደርፊ ኸ ክንደይ ዝኸውን ትሕዝቶታት ንህዝቢ ኣቕሪብኪ? እዋይ፣ ደርፍታት እኳ እቲ ናይ ሜዳ ሓቂ ዘረባ ሓይሽ ካብ ብርጌዳታት ሒዘ እንደ ደራፊት ነይረ። ኣብ ባህሊ ውድብ ምስ ከድኩ ብዙሕ ኣይቀጸልኩን። ኣብ ብርጌዳት ግን ኣይዝክሮን እየ እምበር ብዙሕ እዩ። ምክንያቱስ ነዊሕ ኢና ሰሪሕና፣ ነዊሕ ኢና ንጓዓዝ ነርና፣ 23 ቢዚ ኢና ነርና ሓቂ ዘረባ ሓይሽ ኣብ ስራሕ። ደሓር ኣብ ናይ ትግርኛ ደረፍቲ ብ23 ከዓ ውሕድ ዝበልና ኢና ነርና ሓቂ ዘረባ ሓይሽ ብሄራት ኣሎ ገለ ኣሎ። እወን ሕጂ ብዝሕ ዝበለ ቦታ በዓል መን እዮም ነይሮም ምሳኹም ኣብኡ? ምሳይ ወዲ ዛግር ሙሉጌታ ነይሩ፣ ኣብርሀት ብርሃነ ነይራ፣ ናይ ትግርኛ ይብለካ ኣለኹ። ኣብርሀት ብርሃነ፣ ሙሉጌታ ወዲ ዛግር፣ ብርጌድ እዮም ነይሮም። ሽዑ ናይ ትግርኛ ደረፍቲ ነበርናሉ ግዜ። ካልኦት ትግረ ነይሮምና፣ ሳሆ ነይሮምና፣ ገለገለ። ሕጂ ኣብኡ ብርክት ዝበለ ስራሕ እየ ድሕዝ ነይረ። ማለተይሲ ድራመር ሽዑ ተማሂረ። ድራም ሰላም ክብረኣብ እያ ምሂራትኒ ንዓይ ካብ መጀመርያ። ጓል ዶክተር ንብላ ሕጂ ዴንማርክ እያ ትቕመጥ። ኣይርስዓን እየ። እሳ መጀመርያ ኢደይ ንክፈትሕ ዝመሃረትኒ። እሳ ድራመር እያ። ድራመር ናይ ባህሊ ውድብ እያ ነይራ። ክኢላ እያ። ሽዑ ነቶም ባህሊ ውድብ ፋሕ ኢሎም ኣብ ብርጌዳት ምስ ተወዝዑ ሰላም ናባና መፅያ። ወዲ ዛግር ሰላም ናባና መፅዮ። ሰላም ሽዑ ምሂራትኒ ንዓይ ማለት እዩ። እሳ እያ እታ ዓባይ መምህረይ ናይ ድራም። ጽቡቕ፣ ናይ ድራም። እወ፣ ደሓር ግን እቲ ኮርስ ዝወሰድክዎ ንቤት ትምህርቲ ሰውራ ምስ ከድና ግን በዓል ተስፋንኬል ቀለታ፣ በዓል ኢልያስ፣ እዞም ሕጂ መማህራን ዘለዉ ናይ ቤት ትምህርቲ ኣስመራ እንዳ ሙዚቃ፣ እሳቶም እዮም ምሂሮምና ማለት እዩ። ቲዮርን ግብርን። ብጣዕሚ ጽቡቕ። እተን ስነ ጥበባዊ ስራሓት፣ እተን ናይ ደርፊ ነዕለን ዘለና፣ ግጥምን ዜማን መን እዩ ዝገብረን ነይሩ ሽዑ ኣብቲ ሰዓት እቲ? ኣብቲ ሰዓት እቲ፣ ኣብቲ ናይ ብርጌዳት ክብለካ ከለኹ፣ ኩስቶ እዩ ገይርዎ ከማን ኣይትብልን ኢኻ። 23 እንተበልኩኻ ጥራይ ይሓይሽ። ምኽንያቱ ገጠምትና ፍሉጣት እዮም። ኣፈወርቂ ብርሃ፣ ስዉእ ኣፈወርቂ ብርሃ፣ ኢብራሂም ዓሊ ኣክላ፣ ሓላፊ ባህላዊ ጉዳያት ማለት እዩ። ወዲ እምባፍረሴ፣ ሃብተኣብ ወዲ እምባፍረሴ ስዉእ እዩ። ሃይለ ሚካኤል ሃይለስላሴ ሊንጎ ኣሜሪካ ኣሎ ሕጂ። ሊንጎ። ሊንጎ። እዚኦም እዮም ብገብሩ። መደብ መርሕ ነይሩ ገለ ሊንጎ። መራሕ መደብ ነይሩ፣ ሓላፊ እውን ነይሩ ናይ እታ ጉጅለ ባህሊ ዳሕራይ ማለት እዩ፣ ናይ 16። ሕጂ ክሰርሕዎ ከለዉ ሓደ ሰብ እንድሕር ማለት ሲ ጽብቕቲ ኢሎም ተቐቢሎማ ነንሕድሕዶም ተረዳዲኦም ጽብቕቲ እያ ትሓልፍ። እንተዘይኮይኑ ኣብተን ቨርስ ኣርባዕተ ቨርሳት ተልዮም ኣርባዕተ ይጽሕፍሉ፣ ኣርባዕተ እዮም ጽሕፉ። ነናቶም ሪኦም ሽዑ ደድበለጸ ይወስዱ ማለት እዩ። ሕጂ ናይ ኩስቶ ኣይትብለን ኢኻ። ናይ ሓባር ሓንጎል እዩ። እወ፣ ናይ ሓባር ሓንጎል እዩ። ስለ ዝኾነ ከዓ ነባሪ ስራሕ ከዓ ኮይኑ ነባሪ ስራሕ ኸውን፣ ተዘካሪ ኸውን። ብሉጻት ጸሓፍቲ እዮም ነይሮም፣ ምሩጽ ቃላት ነይርዎም። ንሱ ጥራይ ነይሩ ስርሖም። ካልእ ድሓስብዎ ነገር የለን። ስለዚ እቲ ኣንፈቶም ናብኡ ጥራይ ስለ ዝኾነ ብተገዳስነት እዩ ዝሰራሕ ነይሩ። ከምዚ ስንዕ ስንዕ ዝበሃል ነገር ኣይኮነን። ብጣዕሚ ጽቡቕ። ድሕሪ ናጽነት ዝነበሩ ፊልምታት፣ እቲ ናይ መገሻ ምስ ተመለስኪ ኢኺ ተተሓሒዝክዮ ማለት እዩ፣ ካብ ጥልያን። ድሕሪ ካብ ጥልያን ምምላሰይ ኣነ ንድራማ ጽቡቕ ገይረ ኣትየዮ። እምበር ቅድሚኡ ሰርሕ እንድየ፣ ግን ዝያዳ ሓይለይ ናብ ደርፊ እዩ ነይሩ። ከም ደራፊት እየ ዑደት ዝገብር። ከም ደራፊት ከም ዝብለካ ዘለኹ፣ ከም ድራመር፣ ዝያዳ ሓይለይ ሱስ እዩ። ድራማ ከዓ ንእግረ መገደይ ወስ ይብል። እወ። ድሕሪ 2006 ምስ ኢሳያስ ምስ ተኣሳሰርና ግን በቃ ጥዕም ጥዕም ጥዒሙኒ። ናይ ኢሳያስ፣ ባይ ዘ ወይ፣ እቲ ካብቲ ዘድንቆ ዝግረመሉ ነገር ካራክተራይዝድ ስራሕ እዩ። ምስኡ ድሕር ሰሪሕካ ተዋሲእኻ ግድነት ጥብቆ ሒዝካ ትወፅእ ኢኻ። ብሙሉኣቶም ርኢና ንኤረና፣ ካብ ብኤረና ድፈልጣ ብሚሎኑ ድፈልጣ ይበዝሕ። ንፅገ ዝነበረች ብብጫ ገለ፣ እወ፣ ካራክተር ቲፋኖስ። እወ፣ ናይ ብሓቂ ካስት ይፈልጥ እዩ። ብጣዕሚ ይፈልጥ። ይፈጥር ከዓ፣ ካራክተር ከዓ ይፈጥር። መን ኢኻ ከዓ የለልየካ። የለልየካ ስለ ዝኾነ ኢኻ ንሱ ከዓ ኣብቲ ሓንጎሉ ኣቲኻ ክፅሕፈልካ ዝግደድ። ሽዑ እቲ ራይት ምርጫ እዩ ይወስድ ማለት እዩ። ይወስድ። ኣብ ትማሊ ዘላ ካራክተር መን ይሽማ? ፅርሃ። ፅርሃ። ምስ ብጫ እንታይ እዩ ከም ገለ ደመሳስል ነገር ኣለዎን? እንታይ ፍጹም፣ ፍጹም። ኣነ ሕጂ ክልቲኤን ፈላልየ እንድየ ዝርእየን። እወ። ብጫ ሓንቲ ውዒቲ ኮይና እምበር ጥዕምቲ እያ እታ ኣደ እኳ። ከም ኣደ እኮ ጥዕምቲ እያ ብጫ። ግን ሓያል ሰበይቲ፣ ደይትግታእ፣ በይና ብዘይ ሰብኣይ ዘዕበየቶም ደቃ፣ ደቀይ ከምዚ ክኾኑ ኣለዎም ኢላ ንደቃ ኣሕሊፋ ዘይትህብ፣ ከምኡ ዓይነት ሰብ እያ። ፅርሃ ግን ቁሩብ ግርህ ኢላ፣ ናብ ዕሽነት ገፁ ድኸደ፣ ተፅጊብዋ ትሕጎስ፣ ተጉዲልላ ትኹሪ፣ ኮፍ በል ተኢልዋ ኮፍ ትብል፣ ገዛ ዓፀውየ ተኢልዋ ገዛ ትዓፅው፣ ከምኡ እያ ፅርሃ። ወላ ሓንቲ የብላን። ሕጂ እቲ ካራክተር ኣዝዩ ዝተፈላለየ። ክልቲኤን ግን እፈትወን ዝገርመካ። ምክንያቱ ኣነ ሕጂ ከምዚ ብዙሕ ሲሪየስ ኮንካ ምስራሕ ኣይፈቱን እየ። ሰርሕ እንድየ፣ ግን ሲሪየስ ኣደ፣ ሲሪየስ ሰበይቲ ገለ ኮንካ ምስራሕ ኣይፈቱን እየ። መብዛሕትኡ ናብ ኮሜዲ ገለ ዝተቐልቀለ ስራሓት፣ መስሓቕ ዘለዎ፣ ወሲኽካ ድላይካ ከተህብትሞ ትኽእል ጠባያት። ሕጂ ፅርሃ ክሰርሓ ከለኹ ሲ ግርህ ኢላ እያ ኢሉኒ ኢሳያስ። ግርህ ኢላ ሲ ከምዚ ቁሩብ ክስታይ ደይኮነት ማለት እየ። ዓሻ ግን ኣይነበረትን። ዳርጋ ኣነ እየ ናብ ዓሻ ሰዲደያ። ሕጂ ኢሳያስ ከምዚ፣ ኣነስ ከምዚ ደሊ፣ ከምዚ ይሓይሽ ገለ ምሽ ግበርያ እንዶ፣ ከምታ ትጥዕም እንዶ ግበርያ። ኢሳያስ ልዕሊ ኩሉ መንግስተ ሰማያት ተዋርሶ ይረዳዳእካ ኣብ ኩሉ ነገሩ። ስለ ዝረዳዳእካ ኢኻ ኸዓ ንስኻ ቦታ ክፉት ረኺብካ ድላይካ ትገብር። ከምዚ ኣይዓግተካን እዩ። ዓብዪ ይብል ንእሽተይ ይብል ክገርመኪ ከኣ ኣነ ከም ዳይሬክተር ከኣ እንተ ኮይኑ እዩ ዝስምዐኒ ነይሩ። ኣዝዩ ሩድ ምሽ ኣሎ፣ እንትርፎ እዚኣ ግበረለይ ካልእ ሓያል እንድዩ፣ እቡይ ኣይኮነን። ከምኡ እዩ ዝመስለኒ ነይሩ። ኢሳያስ ከምኡ ኣይኮነን። እንድሕር ከተህፍትመሉ ፈቲንካ፣ እንድሕር ጽቡቕ ትጽዕር ኣለኻ፣ እንድሕር ኣሚኑልካ ኮታ እምበር ሓያል ኣብ ጽሑፋቱ ግደስ፣ ኣብ ስነ ምግባር ብዙሕ ኢኻ ትመሃር። ጽቡቕ ስነ ምግባር ኢኻ ትመሃር። ግዜ ምኽባር፣ ስራሓትካ ብግቡእ ምስራሕ፣ ብጾትካ ምኽባር፣ ገለ ምሽ ኣሎ፣ ብዙሕ ነገር ኣሎ። ብዙሕ ነገር ከዓ ከም እቲ ዲሲፕሊን ናይ ስራሕ ብዙሕ ዘርክብ የለን። ሓቂ ዘረባ ሓይሽ ከም ሓቂ ዲሲፕሊን ናይ ስራሕ ተማሂርካ ትወፅእ ካብ ኢሳያስ። ብኡ ዝሓለፈ ሰብ ከዓ እንድዒ ኣነ ሕማቕ ሰብ ኣይረኣኹን ክሳብ ሕጂ። ናይ ብሓቂ። ኣይረኣኹን፣ ዋላ ካብ ንኣሽቱ ዋላ ካብ ዓበይቲ። ብጣዕሚ ደስ ዘብል። ኣብቲ ጉዕዞ ናይ ስደት ከመይ ነይሩ? ጉዕዞ ናይ ስደት ደሓን እዩ። ተኺልካዮ ፅቡቅ እዩ። 97 ወፂአ ካብዚ ብስራሕ። ማለት ብስራሕ ኣቢለ ተጣይሰ እየ፣ ተጣይሰ እየ ወፂአ ካብዚ። ሽዑ ብኡ ቀፂለ ማለት እዩ። ሽዑ 2005 ተመሊሰ። 5 ተመሊስኪ። መደበይ ግን ከምኡ እዩ ነይሩ። ሰሪሐ ክምለስ ዓዲ። ካልእ ዋላ ሓንቲ ይነበረኒ ካልእ መደብ። ጥልያን እሞ ከመይ ክኢልኪ ዶ ከም ቋንቋ? ወይ ደሓን እየ፣ ማየስቲና ቱቶ ፖስቶ? ቱቶ ፖስቶ። ኣነ ኣብ ፊት ዳራፌቶ ዳባነ ስለ ዝዓበኹ። እንዳ ራፌቶ? መበይ ራፌቶ ይመሃሩኻን? እታ ምቁያቕ ጥራይ። እንታይ ኢሉ ቋይቕ ነይሩ በይ ራፌቶ? ሲኞር ራፌቶ? ናይ ማውሮ እንዲ ተወዶም ተኣሽሞም። ክሶም ክቋየቑ ትርእዮም ከለኻ ኣይትሕዞን ኢኻ እቲ ቃላት ግን። እወ። እዚ ቆይቁ ናህና እኮ ካብኣቶም ኢና ኣምፂና፣ ትፈልጥ ዲኻ? ምሽ ንሕና ጣዕጣዕጣዕጣዕ ንብል ኢና። ልክዕ ናቶም እዩ። እሶም ብዙሕ ነገር ይፅልዩና ጥልያን። ዓው ኢሎም እዮም ብጣዕሚ። ብጣዕሚ ዓው ኢሎም እዮም ዝዛረቡ። ብዙሓት ኣለዉ ናይ ጥልያን። ሕጂ ደኣ እዞም ደቂ ኣስመራ ቁሩብ ትቕይርዎ ኣለኹም እምበሪ። ደላ ጥልያን ከም ትዛረቡ እኮ ደላ። ትማሊ ዝበለህኒ ሕጂ ጓለይስ እንድዒ እንታይ ኣለህንስ ወላ እኳ ምርዳእ ቢያኒ። ጥልያን እያ። ኣይኮነትን ጥልያን እያ ተዛሪባታ ንሳ። እወ ናታ ጥልያን እዩ ግን ናታ ጥልያን። እቲ ፀገምና ኸ እንታይ እዩ? ብድፍረት ጥልያን ነይረ እንዳበልክንስ ጥልያን ፍትበልክ ደኣ ክንዲ። ዱሪመ ክመፅእ እየ ትብሉ፣ ክድሩም እየ ትብሉ። መጀመርያ ኣነ ምልማት እየ ነይረ፣ ድሓር ግን። እታ ኣብ ናይ ደርፊ ስራሓት ዝነበረሉ ግዜ ካብ ደርፍታትኪ ዝያዳ ሰብ ዝተቐበላ ፅልዋ ዝገበረት ኣየንተን ስራሕ ነይራ? ኣብ ደርፍታተይ እተን ካብ ቅድሚ ናፅነት ማለት ኩለን ፅቡቃት እንድየን ነይረን። ሕጂ ንኣብነት ቅድሚ ናፅነት ዝደረፍክዎ እቲ ሓይለይ ምስ ተጋደልቲ ጥራይ ስለ ዝነበረ ኣብ ሜዳ ስለ ዝኾነ ተጋዳላይ እዩ ዝፈትዎ። ተረዲእካኒ? ተጋዳላይ ከዓ ምስ ተጋዳላይ ርክበ እታ ሜዳና ስሳ እያ። ሕጂ ኣብ ሜዳ ከለና ዳርጋ ተጋዳላይ ዝፈትዋ ደርፊ ናተይ ገንበል ሓወይ ትብል ናይ ፍቕሪ ደርፊ ነይራ። ድሓር ናይ ፍቕሪ ደርፊ ንመጀመርያ ግዜ ኣብ ሜዳ ዝተደርፈት ደርፊ እያ እሳ። ኣብ ሜዳ ኣብ 23 እያ ተጀሚራ ናይ ፍቕሪ። ዳርጋ ከምዚ ናይ ህንዲ ገይረ እየ ሰሪሐያ። ሙዚቃዊ ድራማ ስለ ዝነበረ ድራማታት ገለ ነይሩ። ፊልም ህንዲ እያ ትመስል። ሕጂ ፅቡቃት እየን እተን ደርፍታት ነይረን። እሰን ይፈቱ እዩ ሰብ። ስለምንታይ ገንበል ሓወይ ጠፊኣ፣ ስለምንታይ ደርፊያ እዩ ድብለኒ ዋላ ሕጂ። እስቲ ሕጂ ከማን ክሕድሳ እየ ዝሓስብ ዘለኹ። ደሓር ማእከላይ ባህሊ ምስ ከድኩ ግን ንሜዳ፣ ካብ ሜዳስ ንቦሎኛ ክንከይድ ከለና ኣውላዴ ትብል ደርፊ ኣዳልየ ማለት እዩ። ኣዳልያ ክብለካ ከለኹ ኣብ ውሽጢ እቲ ጉጅለ ባህሊ ማለት እየ። ባዕለይ ኣዳልያ ካብቲ ህዝባዊ ዜማ ተበጊሰ ምስኡ ሕራይ መዓልተይ ኣኒለይ። ቡን ቦላ ሓዙ። ኢድ ናይ ኩሉ እዩ ድሕወሶ። እሱ እዩ ዘፀብቆ ነቲ ስራሕ። ሕጂ በኣ ኢንትሮን ሓንቲ ብሪጅን ገለን ከዓ ኣዝማችን ገለን ወዲ ሙሉጌታ ወዲ ዛግርን ፍሒራን ከዓ ሓጊዞምኒ ማለት እዩ። ንፅባቐያ እዮም ድሓስቡ። ምክንያቱ ጌራታ እንድያ ተወዳእያ ባዕላ ዝበሃል ነገር የለን። እዚኣ ከምዚኣ ጌርኪ ኣለኹ፣ ፅንሒ እስከ እዚኣ እስከ ኣነ እስከ ከምዚኣ ክገብረልኪ ገለ እዩ ዝብለካ ዝኾነ ሰብ ድኽእል። ሕጂ ፍሒራ ከምኡ ምፅእ ኢሉ ሕግዝ ወዲ ዛግር ገለ እታ ደርፍስ ሃብታም ኩን ኢላ። ደሓር እታ ደርፊ ዜማ ምስ ኣስማዕክዎ ንኢሳያስ ፀጋይ ከዓ እንድዒ ኣብ ፍርቂ መዓልቲ ድዩ ወደይ ፅሒፍዋ መፅዩ? ከይሓሰኹ ማለት እየ። ኣብ ፍርቂ መዓልቲ ገለ እዩ ፅሒፉለይ መፅዩ። እታ ዜማ ምስ ሰምዓያ ታዊትሲ ፍትው ኣቢልዋ ኣውላዴ ጣዕጣዕጣዕ ኣቢሉ ኣብ ፍርቂ መዓልቲ ፅሒፉለይ መፅዩ። ምሸት ከዓ ኣነ ኣቕሪበያ ማለት እዩ። ከምዚ ንመፅናዕቲ ገለ ከዓ ከምዚ ክስታይ ኣይኮና። ከመይ ገይረ ደኣ ከይሸምደድኳ ክኣቱ እየ ዝበሃል። ሓንሳእ እንድሕር ኣንቢብናያ ቻው ንምሸት ኣብኣ ከለና ኢና ንደርፍ። ልምዲ። ላይፍ እዩ ከዓ። ላይፍ ኢና ንደርፍ። ሕጂ ንቦሎኛ ምስ ከድኩ እታ ዝለዓለት ተቐባልነት ዝነበራ ደርፊ ካብቲ ጉጅለ ኣውላዴ እያ ነይራ። ሕጂ ብጣዕሚ እየ ድፈትዋ፣ ባህላዊት እያ። ብድሕሪኡ እውን ካሴት ሰሪሐ ኣልቡም ገይረ ገለ ምልታት። ኣልቡም ክንደይ ዓመተ ምህረት እያ ነይራ? ኣልቡመይ ሓንቲ 96። ሰሪሐያ። ሓንቲ ከዓ ኣብ 2009 ድዩ 10 ኣብ እታት ከባቢ ከዓ ሓንቲ ኣልቡም ገይረ ነይረ። ምስ እዋን ብዙሕ ኣይተሰምዐትን። ገለገለ ተሸይጡ ገለገለ ከዓ ተሪፉ ማለት እዩ። ሳልሰይቲ ከዓ ኣላትክ ምስ ማዕበል። እሳ ናይ ማዕበል እያ። ሓንቲ ደርፊ እየ ጃም ገይረ ምስኡ። በቃ እታ እዞም ሰብኣይ ዓቢዶም እዮም ግዲ። ሓንቲ ደርፊ እያ ነይራትኒ። ኣብታ ኣልቡም ኖ፣ እሳ ነይራ ኣብታ ኣልቡም ናቱ። ሚሎኑ ከዓ ኣነን ማዕበልን ደሪፍናያ። ሕጂ ብድሕሪ እየ ኣነ ካብ ዓጥርያ ምስ መፅኹ ሓንቲ ካሴት ገይረ። ምስቲ ቴክኖሎጂ ምቅያር እዩ ሃሲና እምበር እቲ ደርፊ ሓቂ ዘረባ ሓይሽ ካብቲ ናይ ቀደም ዝሰንፍ ኣይኮነን። ግጥምን ዜማን ናይ ወዲ የማነ እዩ። ናይ ወዲ የማነ ክትብል ከለኻ ከዓ ትፈልጦ ኢኻ። እቲ ኣሎ ዝተባህለ ደራሲ፣ ዘያሚ፣ ብሓፈሽኡ እንዲ የማነ ከምኡ እዮም፣ ግን ብፍላይ ሃብቶም የማነ ዝገበረለይ ስለ ዝኾነ ክሳብ ሕጂ ከየመስገንኮ ክሓልፍ ኣይደልን እየ። ምስ ግዜ ግን ንዓይ ድሃስየትኒ ቴክኖሎጂ ብፍላሽን ንሕና ሲዲ ኣሕቲምና ሸይጢና ከም ቀደምና ንኸይተሰኪምና ተሓንጊጥና ኣቋሪፅኩም። ፍላሽ ከዓ ብንፋስ ግዲ ኮይና ብገለ ሓሊፋ ትፀንሓካ። ሕጂ ብኸምኢታት ሲ እቲ ዕድል እቲ ኣጋጣሚታት ኣይፀበቐለይን እምበር ፅብቕቲ ካሴት እያ ነይራ። ሲ ክሳብ ሕጂ እቲ ደርፍታት ብዙሕ ኣይተሰምዐን። ዕድል ተረኺበ እውን እንዳሓደስካ ክስራሕ ከኣል እዩ። ኣሎ ኣብ መደብ። እወ፣ ከምኡስ መደብ ኣለኒ፣ ግን እቲ ግዜ ይሓግዘና ንሓቂ ዘረባ ሓይሽ። ኣብ ናይ ፊልም እዋን ኣብ እቲ ናይ ዘመነ ሲነማ ዝበሃል ዝነበረ ናይ ሜዳ ንዕሎ ዘለና ናይ ስነ ጥበብ ዩቲብ ዝበሃል ከዓ ሕጂ እዋን ኣምፂዎ ዘሎ። መፂኡ መፂኡ። ኣብ ሰለስቲኡስ ኢነርጂኺ ከይጎደለ ዝሰራሕኪ ስነ ጥበባዊት ኢኺ። ነየናይ ግዜ ትሃርፍዮ? ኣየናይ ምስ መረፅክዮ ካብ ሰለስቲኡ? ነቲ ናይ ሜዳ ብዘይ ቀልዓለም። ሕጂ ብዓይኒ ቢዝነስ፣ ብዓይኒ ክሰርሕ ስለ ዘለኒ፣ ብዓይኒ ህላውነተይ ክህሉ ስለ ዘለዎ ምስቲ ናይ ዓለም ዝኸይድ ዘሎ ስነ ጥበብ ምስ ናይ ሕጂ ክትጓየ ግዴታ እዩ። ተረዲእካኒ? ብዓይኒ ስራሕ ክሪኦ ከለኹ ግን ብሱል ብቐስታ ዝስራሕ፣ ሃዲእካ ዝስራሕ፣ ዝሰራሕካዮ ኣብ እዝኒ ሰብ ዝበፅሓልካ፣ ኩሉ ግዜ ተዘካሪ ስራሕ ክሰርሕ ቀሊል ነገር ኣይኮነን። ናይ ሜዳ እየ ዝዝክር። ተረዲእካኒ? ካብ ናይ ሜዳ እውን ሕልፍ ኢልካ ኸዓ ከምዚ በዓል ምስ ኢሳያስ ፀጋይ ዝሰራሕክዎ ፊልምታት፣ ሕጂ እዚ ሕጂ ዝሰርሖ ዘለኹ ስራሓት ገለ ምስቲ በዓል ሚሎኑ ፅርሃ ዝሰራሕክዎ ኣየወዳድሮን እየ። ብፍፁም ኣይራኽቦን ከማን። ዋላ ተሰራሕኩ ከማን፣ ዋላ ዓቕሚ እንተለኒ። ግን ኩሉ ግዜ ብሱል ዝኾነ ስራሕ ንተዓዛቢኻ ክተዕግብ ክትፅዕር ክትክእል ኣለካ፣ ክትደኽመሉ ኣለካ። ከይደኸምካ ዝመፅእ ስራሕ ስራሕ ኣይኮነን። እዛ ናይ ሕጂ ዩቲብ ግን ዩቲብ ሲ እንድዒ ገለ እዮም እትዮምልና በቃ። ዩቲብ ሲ ተብተብ እያ ከም ሽማ በቃ። እዋ እንደ ፅጌ እንታይ ሽሙ ኸ ካብ ሜዳ ምፀኒሕኩም ናብ ናፅነት ኮይኑ ነስመራ ምስ ኣተኹም እቲ ሲስተም ናይ ኣሰራርሓ ሕጂ እቲ ብሓንሳብ ኮይንካ ኩሉ the whole life ካስ ሓደ እዩ። ኣብዚ መፂእኻ ሽዑ ገገዛኻ ፀኒሕካ እንዳተራኸብካ ትሰርሐሉ ስራሕ ገለ ኣሸጋሪ ነይሩ? እወ እወ። ነቲ ሲስተም ንክትለምድዮ ሲ ከመይ ኣፀጊሙ? ቀሊል ኣይኮነን። ምክንያቱ እንታይ መሲልካ፣ ሓደ እቱ ምስ በልና ቀልጢፉ እቲ ጉጅለታት ባህሊ ፈሪሱ እዩ። ከምቲ ዝነበርናዮ ጥሩፋት ኣይኮናን። ብወግዒ ፈሪሱ ማለት እየ። ፈሪሱ ካብ ክፍለ ሰራዊት ኮራት ምስ ተጠርነፋ እቲ ሰራዊት ከዓኒ ናይ ኮር ክስቶ ናይ ኮር ክስቶ እናተባሃልና ኢና ተወዚዕና ኣብቲ ኮራት። ድሓር እቲ ምስ በልና መብዛሕትና እተን ደቂ ኣንስትዮ ከምኡ እውን ነይሩ እቲ ድልየት። ሓቂ ዘረባ ሓይሽ ብዘይ ውላድ ክትተርፍ ኣይትደልን ኢኻ። ኣቲና እንዲና ከዓ ቀልጢፍና ሓረስኩ ጠነስኩ ገለ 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 ስድራ ቤት ብኮ ፀንሓካ ወይ ገለ ፀንሓካ ትዕንቀፍ ኢኻ። ግን ከምዚ ኢለ ከማን ኣነ ሓቂ ዘረባ ኣይተዓንቀፍኩን። ምክንያቱ ኣደይ ኣብ ፅቡቅ ዕድመ ፀኒሓትኒ፣ ጓለይ ተወሊዳ፣ እዛ መሓዛኹም ማለት እየ ራሄለ ተወሊዳ። ኣደይ ከም ሓፍተይ እምበር ከም ጓለይ ኣይረኣኽዋን ራሄል። ምክንያቱ ኣደይ እያ ትዕብያ ደላ። ኣነ ሽዑ ቀልጢፈ ወፅየ። ሹሻን ሽዑ ኢና ተመስሪትና 94 መጀመርያ 94 ኣብ ኣጋ መወዳእታ ድዩ ኣብ ኣጋ መወዳእታ 94። ሽዑ እቲ መጀመርያ እምበሪ። ማለት እዩ። እወ ሹሻን ትብል ባንድ ምሽ ኣነ ከማን ንጓል ሓፍተይሲ ሹሻን ኢለ ኣውፅኤላ ሽማ ሽዑ ሹሻን። እወ መወዳእታ 93 መጀመርያ 74 94። በዓል መን መን እየን ነይረን ኣብታ ግሩፕ? ኣብ ሹሻን ዝነበርና ሸሞንተ ኣዋልድ እንዲና። ኣነ ነይረ፣ ኣበባ ሃይለ፣ ቬሮኒካ ሶሎሞን፣ ዮርዳኖስ ሰሎሙን፣ ኣዜብ ሰሎሙን፣ ኣልማዝ በርሄ፣ ፍሮይን ተወልደ፣ ፋይቲንጋ፣ ሸሞንተ ኢና ነርና። ኣዋልድ ኢና። ኣዋልድ። ሸሞንተ ኢና ኣዋልድ፣ ባዕልና ሙዚቃ ንሃርም፣ ባዕልና ንደርፍ፣ ባዕልና ንዋሳእ። ሰዓት 8 እዩ ምርኢትና እንድሕር ኢልና፣ 8 ኢና ንጅምራ። 5 ደቂቃ ንሕልፍ፣ 10 ደቂቃ ንሕልፍ። ቁሩብ ከምዚ ናይ ቴክኒክ ጸገማት ከየጋጥመና ሚክሰር ማን ከድልየካ እዩ። ነቲ ሚክሰር ማን በቲ ድሕሪት ኢና ንሓብኦ። ወዲ ዝበሃል ኣብታ ስቴጅ ኣይድይብን እዩ። ኣብ ክሊፓት ከም ናይ ሪም ንወስድ፣ እ? ገለ ርእየን ኣለኹ፣ ጊታር ሒዘን ገለ በቃ ባንከራት። ባዕልና ኢና ንጻወቶ፣ እወ፣ ባዕልና ኢና ንጻወቶ ነርና። ድራማና ባዕልና ንሰርሕ፣ ሙዚቃና ባዕልና ንሰርሕ። ሽዑ 7 ወርሒ ካብ ለካ ኣለዎ። ሙሉእ ኣሜሪካ 22 ስቴት በጺሐ ኣነ። 22 ስቴት ሲ ምስ ሹሻን ባንድ 7 ወርሒ ባዕልና እንዳተጻወትና። ሕጂ እቲ መጀመርያ ቁሩብ ንዕቕ ኣቢሎምና፣ ኣዋልድ መጻ ኣለዋ እሞኒ በይነን እየን ኢለን ፕሮሰስ ገይረናልና። ሃማደኤ ወሲደናና፣ ሃማደኤ ምስ ወሰዳና ቁርተይ ምሽ ኣለካ ከተባብዓና ኢለን እየን እምበር ክንደይ ናይ ከይጻወታ ገለ ኢለን ገለ። ንእስ ዝበለ ቦታ ሒዘን። ርእይ ተበልካ ሰብ ኮፍ መበለ ተሳኢኑ፣ ምእተው ተሳኢኑ ተመሊሱ ካብቲ ቦታ ተጣዒሰን። ተጣዒሰን ናይ ብሓቂ ከምዚ መሰለና ንጸወታ ክንኢለን ኣብ ነፍሲ ወከፍ ስቴት ክንከይድ ከለና ሕጂ ግፍሕ ዝበለ መድረኽ ሓዙለን እዩ ዝበሃል ነይሩ። ዝሰፍሐ ቦታ ሓዙለን። ምኽንያቱ በዚያ ሹሻን መጽየን ተባሂሉ ቁሩብ ዝናና ምስ ተሰምዐ ኸኣ ፊሒራ፣ የማነ ባርያ፣ መን እዮም መን እዮም ከኣ ተኣኻኺቦም ከኣኒ ዑደት ጀሚሮም ነይሮም። ቤን ኣኳሊሞምና ብካናዳ። ደሓር እቲ ስቴጅና ምስ መልአ ኣብኣታቶም ሓቂ ዘረባ ሓይሽ፣ እተን ኣዋልድ ክመጻ እየን እንድሕር ተባሂሉ እቲ ሰብ ንዓና ጽበ። ኣዋልድ ኣለዋ ኢሎመን ካብ ሜዳ ድመጻ እየን ከኣ ገለ እዩ ድበሃል። ሽዑ መቸም ብመጠኑ ንዕኦም ኣትይዎም ሰብ ኣባና ኣብ ናህና ዝበዝሐ ሰብ ኣትዩ ሽዑ ዝበዝሐ ሰብ። ድሓር ኣዋልድ ኢና ሊፕስቲክ ገለመንታት ወሰኽሰኽ ኣቢልካ ቁሩብ ንመልጾም ክዳንና ብልጭንጭ ንብል እምበር ካብ በዓል ፊሒራ ንላዕሊ ዶ ደሪፍና መሲልካ? ዓበይቲ ደረፍቲ እንድዮም፣ ዓበይቲ ኣያታትና እንድዮም በዓል የማነ። ግን ሽዑ እንታይ ኢልና የማነ ብድሕሪት መጺኡ የማን ሓወይ ተሰኪፍና። ዓብዪ ያና እዩ ኖ ብኩሉ ዋላ ብዕድመ ዋላ ብተመክሮ ዋላ ከም ደራፋይሲ ኣያና እዩ። የማን ሓወይ ከመይ ረኺብካዮ ምርኢትና ኢልናዮ ርእይቶ ሃበና ገለ። ደቂ ሕድርትና እንደ ክርኢ ሓዲረ፣ ደቂ ሕድርትና እኮ እየ ክርኢ ሓዲረ። እሶን ሰብ ኣይኮንክን፣ እሶን ክዳንክንን መልክዕክን ክጽብቕ እቲ ክዳንክን ክጽብቕ ገለ እዩ ድብለና። በቃ መግለጺ እዩ ስኢንልና የማነ ሽዑ ንዓና። ደሓር ተተባቢዕና ቋዕ የማነ ከም ዝበለና እምበር ገለ ኢና ንብል። ርእሰ ተኣማንነት መዓት እያ ነይራትና። እዚ ከዓ እቲ ዘሐጉሰካ ነገር ማለት እዩ። እሱ የማነ ባርያ ዝኣክል መጺኡ እንታይ ዓይነት ኣድናቖት ኣድኒቑና ናይ ብሓቂ። በቲ በቲ ተጋደልቲ ኢና፣ ኣዝዮም እዮም ደኽብሩና፣ ኣዝዮም እዮም ድሕግዙና ነይሮም። ኣብ ዝኸድናዮ ስቴት ብመኪና ተሓባበሩና፣ ምእንቲ ገንዘብ ከይነጥፍእ ሆቴል ከይንኣቱ ኣብ ገዝኦም የደቅሱና። እንታይ እሞ ዘይገበረልና ህዝቢ ኣሜሪካን ካናዳን፣ እንታይ ዘይገበረልና ንዓና ኩሉ እዩ ገይሩልና። ሓቂ ዘረባ ሓይሽ ኣብቲ እዋን እቲ ከምዚ ሕጂ ከይከረረ ከሎ እቲ ግዜ ማለት እዩ። እሱ ከዓ ጽቡቕ ነይሩ እቲ ህዝቢ። ሕጂ በዓል የማነ መጺኦም ከድንቑኻ ከለዉሲ ቀሊል ነገር ኣይኮነን። ድሓር ኮንፊደንስ ጌርና በቃ ወዲና ተነማልድ መጻ ኣለዋ ከይደ። ድሓር ኣብ ሓንቲ ስቴት ሓደ ጋዜጠኛ መጺኡ፣ ሓደ ጋዜጠኛ መጺኡ ኣበይ ኣላ እታ ተዋሳኢትክን ሓንቲ ጥዑማይ ወጻ ትብል ተዋስኦ ነይራ ንሲ ረኸባ ገለ ኢሎሞ ፋይቲንጋ ነይራ ሽዑ ሓላፊትና ረኸባ ንጽገ ገለ ኢላቶ። ድሓር ከምዚ ኢሎምን እኳ እየ ተሓቢረ እየ መጽየ። ኣነስ ኣይመጻኹን ነይረ ንዲሲ ገለ ግን ነጊሮምኒ ክረኽበኪ ኢለ መጽየ ገለ ኢሉኒ። ተዘራሪብና መቸም ከመይ ተመክሮ ገለ ገለ ሕጂ ቁሩብ ምስትምሳል ውስኽ ኣቢለ እንዴ ናይ ትምህርቲ ሕቶ እንታይ እሞ ትምህርቲ ዘይወሰኽናሉ ኮይንና እምበር ተንመሃርሲ ገለ ኢለዮ። ተረኸብኩ ኢለ እኮ እየ። ገለ ስኮላርሺፕ ተረኸብኩ። ጽቡቕ ሓቂ። ዕድላት ክትረክብ ኢኻ ትደልን ኢሉኒ ጽገ ኢሉኒ። ከምኡ ይትበሊ እዚ ናትኪ ተመክሮ ኢሉኒ። እዞም ኣብዚ ንሕና ኢና ዝብሉ ኣክተራት ናይ ሆሊውድ መብዛሕትኦም እቶም ሆምለስ ካብ ደገ ዝረኸብዎም ትምህርቲ ዘይብሎም ናብራ ዘይነበሮም ግን ብተውህቦ ጠሊቦም ዝወሰድዎም እሶም እዮም እቶም ዝለዓሉ ኣክተራት ኢሉኒ። ትምህርቲ ተወሰኽኩሉ ጽቡቅ እዩ፣ ትምህርቲ ዘይወሰኽኩሉ ግን በዚ ተውህቦ ጥራይ ክትዓብዪ ትኽእሊ ኢኺ ኢሉኒ። ሕጂ ድሓር መዓስ ዘኪረያ መሲልካ እዛ ዘረብኡ ኣብ 2013 እንታይ እያ? ኣቕላስያ ትብል ፊልም። ኣቕላስያ። እዋ፣ ኣይተራእየትን ኣላ ክሳብ ሕጂ። ኣነ ዝሰራሕኳ ማለት እዩ ምስ ብጾተይ። ተዓዊታ ዝነበረት ፊልም። ተዓዊታ። ተዓዊታ፣ ወርቂ ሽልማት ወሲዳ። ካብ 3000ን ገለን ፊልምታት ዝተወዳደረ ናይ ዓለም ሽዑ፣ ካብቶም ሽዱሽተ ብሉጻት ተዋሳእቲ ዝበሃሉ ሕጽይቲ ነይራ ኣነ። ኖሚኔት ኣትያ። እኮ፣ ኣብ ሕጽይቲ ኣትየ። በቃ እቲ ዝበለንስ፣ ሽዑ ግን ኣምጽኤ፣ ዘኪረዮ እቲ ጋዜጠኛ። ሓቁ እባ እዩ። ካብ ምህሮ ስእምሮ ኢሎሞ። እንድሕር ብተመክሮኻ ክትበስል ክኢልካ፣ እንድሕር ክሰርሖ ኢልካ፣ ንሞያኻ እንድሕር ተፍቅር ኮንካሲ፣ ትምህርቲ ተወሰኽካሉ ጽቡቕ፣ ተደይወሰኽካሉ ግን፣ ነቲ ትምህርቲ እውን ተውህቦ ተዘይብልካ ትርጉም የብሉን፣ ኣይተምጽኦን ኢኻ። ብጽሑፍ ጥራይ ኢኻ ትፈልጦ። እዚ ሕጂ ንምንታይ መሰለካ ደምጻልካ ዘለኹ ሄኖከይ ማዕረይ፣ ንስኻ ከማን ንእሽተይ እንዲኻ፣ ነዞም ንኣሽቱ ብተመክሮሲ ኣዝዮም ክትዓብዩ ትኽእሉ ኢኹም። ምኽንያቱ ኩሉ ግዜ ሓንሳ ሓንሳ ኣታ ከምዚ ደይትገብሩ እንድሕር ኢልናኩምሲ ቁሩብ ምኒን ትውስኹላ። ክላ እንታይ እሞ ከምዚ ዘየሎ ኮይኑ እምበር ከምዚ እንደምረኸብና ትብሉ ኢኹም ኖ? ትብሉ ኢኹም እኳ። ንብል እዋ። ምኒን ኣይትበሉ። ተመክሮ ዝያዳ እዩ ካብ ሓይሊ ዘለዎ ማለት እየ። ካብ ትምህርቲ፣ ካብ ካልእ ተወሳኺ ነገራት፣ ካብ ሰብ ኩሉ ግዜ ኣጆኻ ክብለካ ገለ እሱ ኣይኮነን። እስኻ ጥራይ ተበገስ። እስኻ ነቲ ሞያ እንተተበጊስካሉ፣ እቲ ዛዕላ ኮንካ ክትወጽእ ኢኻ ማለት እየ። ስለዚ ንስኻ ብጾትካን ብጣዕሚ ጽቡቕ። እዋ፣ እቲ ሕጂ ክንዕልል ክንዕልል ክሲ እቲ ዝነበረ ተመክሮታታትኪ፣ ዝወሰድክዮ ዓወታት ገለ ክትዕልል ምጀመርክስ፣ ሽዑ ንኣምላኽ ተመስገን ኢለ። ማለት ኣርኪበኩም ምሳኹም ገለስ፣ ጽባሕ ንግሆ ድሕሪ ገለ ዓመታት ገለስ ምስዚኦም እየ ዝሰርሕ ነይረ ኢለ እውን ንዓይሲ ዓቢ ተመክሮ እዩ። Thank you ዝወደይ፣ thank you። ሕራይ፣ መደብና እንዳኣኸለ እዩ። ሕራይ ጽጌ። መዓልቲ፣ ሕራይ ሄኖክ ወደይ። በዚ ኣጋጣሚ ኣብ መላእ ዓለም ኮይኑ መደብና ዝከታተል ዘሎ ኦዲየንስ ዕድመ ኣኽቢርኪ ኣብዚ ምምጻእኪ ብጣዕሚ እንዳመስገንኩ፣ ናይ ዮሃና መልእኽቲ ክትሕልፊ ዕድል ክህበኪ። ሕራይ፣ ናይ ዮሃና መልእኽተይ፣ ብቐዳምነት ንሙሉእ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ ቅድሚኡ ዝሰርዖ ከኣ ኣለኒ። ቅድሚ ህዝቢ ኤርትራ ውሽጥን ኣብ ደገን ዘሎ ከኣ ዝሰርዖ ኣለኒ። ልዕሊ ኩሉ ከኣ እቲ ብግንባር ዘሎ መንእሰይ፣ እቲ ብግንባር ዘሎ ዋልታ። ቅድም ንሕና ናጽነት ኣምጺና። ዋርሳይ ንኣሽቱ ኣሕዋትና ጸኒሖም ሃገር ኣውሒሶም። ምስቲ ኣጋጣሚ ናይ 7 ዓመት ዝነበረ ኣጋጣሚታት ወራር ወያነ ኣውሒሶማ። ሕጂ ከኣ ንሕና ዝወለድናዮም ቆልዑ ኣብ ግንባር ሕልውና ኣለዉ። ልዕሊ ኩሉ ናጽነት ብርሃን እንድያ ንኩሉ ሰብ። 3 ሚልዮን ህዝቢ ኤርትራ ተጋዲሉላ እንድዩ ንናጽነት። ክንደይ ጀጋኑ፣ ጀጋኑ ኣናብስ ደቂ ተባዕትዮን ዋዕሮታት ደቂ ኣንስትዮን ወዲቖምላ እንድዮም። ልዕሊ እዚ ሩፍታ የለን። ልዕሊ እዚ ቅሳነት የለን። ልዕሊ እዚስ እንታይ ኢኻ እሞ ኣፍ ልብኻ ነፊሕካ ትኸደሉ ነገር የለን። ህዝቢ ኤርትራ ካብ ናጽነቱ ሕጉስ እዩ። ትፈልጥ ዘለካ። ኣዚና ኢና ንሕጎስ። ከምዚ ኢልካ ክተብዕል ከለኻ፣ ከምዚ ኢልና ክንውዕል ከለና፣ ሽሻይ ጌርካ ገለ መለ፣ ናጽነት እዚ ከማን ንኢስዋ። ዓቕምና ኮይኑ እምበሪ፣ ካልእ ኢኻ ክትገብረላ ዝግባእካ። ስለዚ እቲ ዮሃና ቀዳምነት ነቲ ብግንባር ዘሎ መንእሰይ ዋልታ ኮይኑና ዘሎ ህዝባዊ ሰራዊትና ማለት እዩ። ንውሽጥን ወጻኢን ዘሎ ህዝቢ ኤርትራ፣ ብፍሉይ ከኣኒ፣ ሓወይ ኣብ ኣውስትራልያ ኣለኒ፣ ዝፈትዎ ሓወይ። 20 ገለን ዓመት ተፈላለና። ማለተይስ በጋጣሚ ብቦታ ማለት እየ። እሱ ከማን ቀዳማይ ዙርያ እዩ ነይሩ። ምስ ሓሙሽተ ደቁ፣ ምስ ሰበይቱ ኣብ ዘለዎ ኮይኑ ጥዕና ሂብዎ፣ ዓይኒ ንዓይኒ ከረኣየኒ፣ ነዚ በዓል ናጽነት እዚ ከኣኒ፣ እዚ ቃልሲ እዚ ናተይን ናትካን እዩ እሞ እየ ድብሎ ንእዮብ ሓወይ። ኣነ ተቓሊሰ፣ ቆልዓ እየ ገዲፈዮ ኣነ ክወጽእ ከለኹ ንሜዳ። ወዲ 7 ዓመት ገለ። ኣርኪቡስ ሃገር ኣውሒሱ። እዚስ ጅግና እዩ፣ ተረዲእካኒ? ስለዚ ዮሃና ይብሎ፣ ንመሓዙተይ፣ ንዝተፈላለዩ መሳርሕተይ፣ ጎራብተይ፣ ኣብ ከባቢ ስርሐይ ዘለዉ ኩልኹም ዮሃና፣ እንቋዕ ናብ መበል 31 ዓመት ኣብቅዓና ይብል። እንቋዕ ሓጎሰና ኸኣ፣ እዚ ጌርኩም ምምጻእኩም ናባይ፣ ብኽብረት ከምዚ ጌርኩም ምምጻእኩም ከኣ ብጣዕሚ እየ ዝሕጎስ። ንሕና እውን ሙሉእ ኣቀራርባ፣ ፍሕሹው ኣቀባብላ ብጣዕሚ እየ ዘመስግን። ሕጂ ኣብዚ ኣላትና ሓንቲ ጊፍት ካብ ብሩኽ ቲቪ ናብ ጽጌ ኸይድ እየ ምስ በልክዎምሲ፣ እዚኣ ደኣ ኣብጽሐልና ኢሎም ኣለዉ ብሩኽ ቲቪ። ሕራይ። ሕራይ፣ እንታይ እያ ሽዑ ገንጺልና ክንሪኣ ኢና። መንነትና፣ ክብረትና፣ ኩሉ ነገራትና እያ እዚኣ። እዚኣ ደኣ ኣውራ እምበር። በዚኣ እዚኣ ደኣ እሞ ብመዓስከ ኣበይ ድያ ትኸውን ደኣ እዚኣ መሲልካ? ኣብ ኢዳ ትኸውን መሲል፣ እዚኣ ኣብ ኢዳ ትስቀል መሲልካ ሄኖከይ ማዕረይ። ዋ፣ እዚኣ ደኣ ኣብዛ ልዕሊ ነጸለይ። ኣሰይ ናጽነተይ ማዕረይ። ቴንክ ዩ ሄኖክ ወደይ። የቐንየለይ። ኖ ኖ፣ እወ ደሓን። ሕጂ እውን ኣርኪበላ እየ። ሕጂ እውን ኣርኪበላ እየ ናይ ብሓቂ። ደስ ኢሉኒ ናይ ብሓቂ። ሕጂ ከምቲ ዝበልክዮ እዩ እቲ መጨረሽትኡ እቲ ዘረባ እሱ እዩ። ኣነ ፋይናል ክሓስቦ ከለኹ ብዛዕባ እዛ ናጽነትና ክርኢ ከለኹ ማዕረ ክንደይ ወዲ ሰብ ስሱዕ እዩ ንነብሱ ገለስ ደይከሓድ እዩ። ንክንነብር እንታይ ገልጠምጠም ንብል ሰባት ኢና። ንዓኣ ነታ ምንባር እታ ትንፋስ ትበሃል ካልኣይ ግዜ ደይትረኽባስ ንዓኣ ከፊሉ እዚኣ ዝሃበኒ ጅግና ኣሎ። ናይ ብሓቂ። ሶ ኩሉ ግዜ ንሱ ከቢሩ እዩ እምበር ናይ ዘለኣለም ክብሪ ንዕኡ። ኩሉ ግዜ ምስኦም ኢና ንነብር። ናይስ። ህይወቶም የለን፣ ንሕና ግን ብመንፈስ ምስኦም ኢና ንነብር። ኩሉ ግዜ ኸ ክንዝክሮም ክንነብር ኢና። ኣብ ደገን ኣብ ውሽጥን ዘሎ ህዝቢ ኤርትራ ከዓኒ ኩሉ ተጋዳላይ ስለ ዝኾነ፣ ዘይከፈለ ስለ ዘየለ፣ ካብቲ ሓደ ወዳ ዝጸነተት ኣላ ንናጽነት ክትብል፣ ሓደ ወዳ ኣደሲ ዝጸነተት ኣላ። ካብቲ ሓደ ወዳ ዝጸነተት ክሳብቶም ሸውዓተ ሸሞንተ ዝወለዱ፣ ሓሙሽተ ሽዱሽተ ሸውዓተ ሸሞንተ ዝኸፈሉ ገዛ እውን ኣለዉ። ስለዚ ናጽነትሲ ከነኽብረላ ዘይንኽእል ምኽንያት ስለምንታይ? ስለምንታይ ድዩ ንሕጎስ? እሶም ኣይረኣይዋን። ግን ንሕና ወሊድና፣ ሕጂ ከማን ደቂሰ እምበሪ ሓንቲ ሽኮሪና ቆልዓ ኣላትኒ፣ ዓባየይ ኮይነ እየ። ግን እሶም ከኣ ኣይወለዱን ኣይብልን እየ። ምኽንያቱ ውላዶም ከኣ ናጽነትና እዩ ማለት እዩ። ወሊዶም እዮም ናጽነት። ስለዚ ሕጉሳት ኢና ማለት እዩ በዚ ዓይነት እዚ። እወ፣ ከምኡ እዩ። ኣነ ኣብ ገዛይ ማሚቐ ዝድቅስ ዘለኹ ሳላቲ ኣብ ምክልኻል ኮይኑ ድሕልወኒ ዘሎ ንእሽተይ መሰታይ ምዕባየይ ኣሕዋተይ እዮም። ደጊመ ደጋጊመ በዚ ኣጋጣሚ እዚ ንመላእ ህዝቢ ኤርትራ ኣብ ውሽጥን ወፃእን ዘሎ፣ ከምኡ እውን ንሓይልታት ምክልኻል፣ ንጅግና ሓይልታት ምክልኻል ኤርትራ። ሕጂ ንኦዲየንስና ኢና ንፋንዎም ዘለና። ዝረሳዕክዮ ተሎ ግን ዕድል ክበኪ ካልኣይ ግዜ። እዋይ ቀንዲ እባ ረሲዐታ ሄኖክ ወዲ። ኣነ ሕጂ ዓባየ ኮይነ እንዴ፣ ዓባየ ኮይነ ኢለካ ከመይ ዝበለት ሽኮር ድኾነት ቆልዓ እያ ደላትኒ። ሕጂ እዚ በዓል ናጽነት እዚ ኣብ መበል 31 ዓመት ራሕሲ ጓለይ ከዓኒ ኣብ 2 ዓመትን 4 ወርሕን እያ ተውዕሎ ደላ ማለት እዩ። ስለዚ እዚ በዓል እዚ ብርሃን ካብዚ ንሕና ዘለናዮ፣ ንሕና እኳ ተሓጒስና ኣለና፣ እሶም ድነብሩሉ ሰዓት ደኣ ከመይ ክኸውን እዩ ማለት እዩ ዳሕራይ። ስለዚ ዮሃና ንራሕሲ ጓለይ፣ ዮሃና ንራሄል ጓለይ፣ ንራሄል ጓል ብጫ እዮም ድብልዋ እኳ። ራሄልሲ ጓል ብጫ እዮም ድብልዋ እታ ጓለይ። ምሳይ ከኣ ስራሕ ነዚአን ክልቲአን ደቀይ፣ ነዚአን ክልቲአን ደቀይ ሕጂ ዮሃና ብለን በዚ ኣጋጣሚ እዚ ማለት እዩ። ከይረሳዕናዮ። ዮሃና እንዳበልና ፕሮግራምና ንዓጺና ንሕና ክንቅጽል ኢና። የቐንየልና። ንኦዲየንስ ጥራይ ክንፋነዮም። ደጊመ ደጋጊመ ኣብ መላእ ዓለም ኮንኩም መደብና ትከታተሉ ዘለኹም ክቡራትን ፍትዋትን ተዓዘብትና፣ እዚ ብሩኽ ቲቪ እዩ። ኣብ ብሩኽ ቲቪ ብሩኽ ሾው ምስ ዝተፈላለዩ ስነ ጥበባውያን እንዳኸድኩ ዘካይዶ ዘለኹ ፕሮግራም እዩ። ምስ ዓባይ ፍትውትን ስነ ጥበበኛ ጽገ ተኽለሰንበት ትጸንሐኒ እንዳዛዘምኩ እየ። ብኻልእ ኣብ ካልእ ክንራኸብ ሰሰናዩ። ኣብቲ ቲክቶክ ገይረ ሰዲደልኪ ወረ በፂሐ ዶ ወረ በፂሐ ዶ ወረ፣ ኣብቲ ኢሞ ገይረ ሰዲደልኪ ወረ፣ ብሜሰንጀር ገይረ ኣብፂሐልኪ ወረ፣ ብፌስቡክ ገይረ ሰዲደልኪ ወረ፣ በፂሐ ዶ ኾነ በፂሐ ዶ ኾነ፣ በቲ ቫይበር ገይረ ሰዲደልኪ ወረ፣ ኣብቲ ቲክቶክ ገይረ ሰዲደልኪ ወረ፣ ከምዚ ተሳኢለ ሰዲደልኪ ወረ፣ ኣውቶቡሰይ ገይረ ሰዲደልኪ ወረ ሰዲደ። በዛ መርከብ ገይረ ሰዲደልኪ ወረ ሰዲደ። በዛ መርከብ ገይረ ሰዲደልኪ ወረ ሰዲደ። በቲ ፈዩስ ገይረ፣ በኢሞ ገይረ፣ ብሜሰንጀር ገይረ፣ ቫይበር እሞ ገይረ፣ በቲ ኢሞ። ይምቅር ኢለኒ መሪር ቀሚሰ፣ ንዓኺ ክነድቕ ኣነ ፈሪሰ። ዝተወልደ።